إذاعة إيرنا الدولية صوت أريتري مستقل. راديو إيرنا ناصا دمص إرتراويان على زينا لوخ دفيوم زبهلو أبونو لقاس أبز وانزي أبو تسأي هاجرات بزركبا ناي إيرترا معكنات زينا نزو حزلو حبريتا زحدر اللوم سقات زنفت مجلس إزرقحهم أتوم كاندي مسارحي هاجراوي دحنتن تصتان مخانم زنقر اللوم باباس أبتي بعلت عسران سلسن ميازيا بسم أرثوذكس وهدو بيت كريستيان إيرترا زرقحوا مجلسي بمحبراوي مراقبيتات أنصار حدنتا بيت كريستيان كفنو زغنين حبو أجندا زلون ناي حاسود زمتيو دحر مبال أقلقلوتن حزب كريستيانن قوغي مرداتا مأنت كيحزو قدوس سينودوس بمرتعز سسني نتصور زرزراوي مجلسي كهم مغانو تقيسام نسوم نزم مجلس زرقحو زلو دحري متأتتاو هكدفن مأسرتي باتريارك قدوس أبنو أنتونيوسن كابتا ناي هكدف بيت كريستيان تفليا أبسدد زغمت أرثوذكس توهدو بيت كريستيان بمجدي مربب حبريتا توهدو.org مستيراوي ركبات حقراوي دحنتن تصتان إيرتران لوخاتهم زغنو باباساتن بفيديو دحر مزرقحايو بزي كازيتا ناي سدت بيت كريستيان نعسر 3 عمتات أم ناي قزا مأسر تزركبو سالساي باتريارك أرثوذكس توهدو بيت كريستيان إيرترا بوصو وقدوس أبنو أنتونيوس نهزبي زم محلالفو ناي فيديو ملختون زرقحا 94 عمت زعلميهم باتريارك قدوس أبنو أنتونيوس كابتي ناي قزا مأسرتهم نهزبي أبزم محلالفو ملختي أبتا بيت كريستيان زتخايد متتتاو بمقوامهم مجمريا ناي كل مخانو متكاس مس منقسي زوجنو باباسات زفتصمون زلون كاب حقي بيت كريستيان وصاي زخون سرعات نتا بيت كريستيان ترايات ريفوا كم زلو بزرزراك علي عميم إذن السمزم محلالفو ملخت دما أب هزبي لعل تسمعنا تحديرو كم زلون متتاو هكدفن لوخاتو زخونو باباساتن زقبروت زلو قفعتات بمكل عندما يم صحفي سينودوس أبونا لوكاس مجلس زرقي حمزلو أتوم أبون نز مجلسي هاجراوي دحنتن تصتان إيرترا بسموم كزرقحوا زهابوم تأزاز كمز زرقحوا دمايزن قرزلو إذا خمزيلون كله بمخنيات عرب سقلت أبيت كريستيانات زكاد نايت صلوت سنة سرعات ناب هزباوي نعبي كي سقاقر أبسب سلطان إيرترا سقات تحديرو كمزلو مجسات ريديرنا حبيرام عبير تراز قون يخون متخخاب بحقي تغلكيلو كوان تخونه نزي أب عربي سغلت دحري ساعة 4 ناي مشد زكاد ناي تصلوت متخخاب هزبي كمقات أمي كي تكملو سقات زفتر لهم قلس بسلطانات منقسي أب دحنتهم تنكاقتات كقبرو يرأيو كمزلوي نقار بريزيدنت صومال محمد عبد الله فارماجو أب إيرترا ناي سرح مبصحن مكياد تمالي 24 ميازيا نابس مراتيو نسو أب قداي سودان ليبيان بزملكت أب قبصي زتخايدة وعلى حبرة أفريقيا دحر مستافيو نابير تراغنيعو بريزيدنت فارماجو أب قبصي بزتصنحلو قونتي ناي حبرة أفريقيا وعلى مس بريزيدنت عبد الفتاح السيسي أم التحقاز ستا زوباقرنا أفريقيان كيح بحرن زتكورمي تأكايدو بزي كازي قبصي أب قداي حدنت صومال زلوا مرقصي أبتياقات أميا رقاقيصا أبز حلف غنيات لعلوت سبسلطان سومالي لاندن إيرتران قبصي كم زبصح الزكاريو إذن أيلومي عودت بريزيدنت صومال ناب إيرترا دما بزعباتي أغدي مستخايد ركبات منيسرات قدات وصعي إيرتران سومالي لاندن إيرترا أب حدنت صومال زلوا مرقصي بزملكة توسخي زربات نمكياد زعلمه مخاني قلات إثيوبيان تشاينان أم زرقاحن مسفحن أقلقلوتات إلكتريك زوعل ناي حدنت ب8 بليون دولار وفري كم زغتما تحبيرو كلتين هاجرات نزي سممع زغتما أب كالاي وعلا بيلت إن رود نمستاف ناب تشاينا مريحزلو قدامي منيسر إثيوبيا أبي أحمد مس بريزيدنت شي جينبينغ كالوت سبسلطان تهاجرن دحر زكايدو ركباتيو أتيام مونغو إثيوبيان تشاينان تختيمو زلو سمع بزي كازي نتهاجر ببوانو زقات مازلو وحدي أقلقلوت إلكتريك نخالاي قص مزرقح مقد دبابروان لعل قدا كهلوت صبيتالو تشاينا أب إثيوبيا بزي كازي أم هناتن مزرقح مقد دبابور صرقياتاتن كال نايهن تأسر راحتن أب ساعتن إلكتريكن ون ناي بليونات وفري تكايد كمزلاي فلات أتهاجر أب قرب إلكتريكن كالا قحن نايتي تسناقيلو زركب مهناس ريقا ميلانيوم كتوفر أبز حلف أوان منقس إثيوبيا سمع كم زغتمتا يرسعن
ቻይና ንኢትዮጵያ ብናይ ቢልዮናት ዶላር ዕዳን ልቓሕን ተሓንቃ ምህላዋ ንመጻኢ ከቢድ ቁጠባዊ ሳዕቤን ክኸትል ከም ዝኽእል ተንተንቲ ቁጠባ የጠንቅቑ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብፍላይ ከዓ መደብ መንእስያት ከመይ ትቕንዩ? ሓሙስ ኮይኑ ከምቲ ልሙድ ንዓኹም ንመንእስያት ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ማኽበረት መሓርየ ሰናይ ጻንሒት። መደብ መንስያት ኣብ ሬድዮ ኤረና። ኣበይ እሞ ርኪብናሉ? ካብታ ኣረጊት ካፊቴርያ ወፂና ናብታ ኣብ ፊትና ደው ኢላ ዝነበረት ኣውቶቡስ ኣምራሕና። እንታይ ክንገብር ንኸይድ ከም ዘሎና ኣይሓተትኩን። ዘተንባሃለይ ሰብውን ኣይነበረን። ምናልባት ግና ናብ ካልእ ቦታ ንኽንጓዓዝ ንኸውን ዝብል ግምት ነይሩኒ ይኸውን እንድዒ ርግጸኛ ኣይነበርኩን። ድቃስ ከይጸገብኩ ስለ ዝተሳእኩ ክሳብ ኣብ ቦታ ስረሐይ ዝበጽሕ ባዕጊገየ ነይረ። ድሕሪ ናይ ሰከንድታት ስጉምትታት ዘይተጸበኽዎ ኣብ ውሽጢ እቲ ኣውቶቡስ ወናብር ዝተዘርግሖ ጽብብ ዝበለ ክሽነ ረኣኹ። ኣውቶቡስ ያይለ ኣብ ውሽጣ ኣትየ ከብቅዕ ላዕልን ታሕትን ኣዒንተይ ቀባሕባሕ እናበልኩ ብጥርጣረ ዙርያ ኮለልኩዋ። ኮፍ ክብል ፍቓድ ሓቲተ ኣብታ ዝነኣሰት ወንበር ኮፍ በልኩ። እታ መሪሓትኒ ናብታ ኣውቶቡስ ከኣቱ ዝሓበረትኒ ሰበይቲ ድሕሪ ደቓይቕ ሓደ መንእሰይ ኣምሪሓ ተመሊሳ። ኣብታ ጸባብ ቦታ ኣፍና ፍንጫን ኮይና ኮፍ በልና። እቲ መንእሰይ ቅድሚ ሕጂ ከም ዝፈልጠኒ ወግዓዊ ብዘይኮነ ኣገባብ ከመይ ከም ዝሓደርኩ ሓቲቱ ቦርሱኡ ናብቲ ካልእ ሰው ኣቢሉ ነፍሱ እውን ኣብታ ፊተይ ዝነበረት ወንበር ደርበያ ዓሚቑ ኣስተንፊሱ። በቲ ዝገብሮ ዝነበረ ምንቅስቓሳት ብዓይኒ ሚዛን ዓይረ ዳርጋ ክኽዕቦ ደለኹሞ መግናሕቲ ዝዓይነቱ ዓይነይ ኣፍጢጠ ጠመትኩዎ። እንተኾነ ግና ዕጅብ ዝበሎ ኣይመስልን። ሓቂ ሓይሽ ከምኡ ምዃኑ ቁሩብ ኩርዓት ተሰሚዕኒ ነይሩ። ኣጉል ድፍረት ከይከውን ከምኡ ዝገብሮ ዘሎ እናበልኩ ኣብ ዘይምልከተኒ ጉዳይ ኣቴ ብዛዕባኡ ምስልሳል ጀመርኩ። ኣነ ሃተውተወይ ከይወዳእኩ እታ ሰበይቲ ገና ስራሓ ጀሚራ ነይራ። ብስምባደ ብር ኢለ በልኩዋ። ሓውሲ ትሕትና ሓዊሰ ድማ ክደግመለይ መሊሳ ሓቲተያ። ከም ብሓድሽ ክትጅምር ምዃና ሓቢራ ኣቓልቦኣ ናብቲ መንእሰይ ገይራ ብምንታይ ምኽንያት ተረኺብና ከም ዝነበርና ኣሕፅር ኣቢላ ገለጸት። እቲ መንእሰይ እውን ዓይና እናተኸታተለ ብምሉእ ኣቓልብኡ ምስኣ ከም ዘሎ ከረጋግጸላ ጸጋማይ ኢዱ ኣብ ጭሕሙ ሰቒሉ ጸጸኒሑ ገጹ ላዕልን ታሕትን እናንቀሳቐሰ ናይ እወታ ምልክት ይገብረላ ነበረ። ገሊጻትሉ ምስ ወድአት ዓይና ናባይ ልኢኻ ክትርጉመሉ ተጸበየትኒ። ክገብሮም ጸንሐ ምንቅስቓሳት ኣብ ግምት ኣትየ ሰሚዕዋን ተረዲእዋን እንተኾይኑ ተወከስኩዎ። ብትብዓት ክደግመሉ ሓቲቱኒ። ካብ ተመኩረይ ኣብዛ ዓዲ ብዙሓት ኤርትራውያን ክትርጉመሎም ከድካ ክተብቅዕ ተረዲእዎም ከም ዘሎ እዮም ዝነግሩኻ። እንታይ ምዃኖም እንድዒ ዘይምፍላጦም ይፈልጡ ብምምሳል ክሽፍኖ ብዙሕ ግዜ ኣጋጢመኒ ኣሎ። ዘይምፍላጥካ ምንጋር እውን ትብዓት እዩ ክብል ውሕድ ዘይበሃል ግዜያት ምስ ተፈላለዩ በዚ ስራሕ ዝረኸብኩም ሰባት ይህን ምሂን ተባሃሂለሉ እየ። በዚ ምኽንያት ከኣዩ ትብዓት ዝመንእሰይ ኣዝዩ ዘግረመለይ። ጸጋመይቲ ኢዱ ካብን ናብን ካብ ምባል ፈጺማ ኣይተቋርጽን እያ። ካብ ጭሕሙ ናብ ትፈሲሙ ዝነበረ ነዊሕ ጸጉሩ መሊሳ ናብ ሰለፉ ኮታ ኣብ ሙሉእ ኣካላቱ ትንቀሳቐስ። ብኣኣ ዝመሓላለፍ ዝነበረ መልእኽትታት ክርዳእ ፈቲነ እኳ እንተነበርኩ ግን ኣይከኣልኩን። ነገራት መንእሰይ ንምርዳእን ንምንባብን ቀሊል ኣይነበረን። ውሽጠይ ሓበጀረዋይ ነጸርታ ሒዙ ከሎ ብጎበ ልበይ እታ ሰበይቲ ዘዘሓትትቶ ብትግርኛ ተርጉመ የቐብሎ ነይረ። ካብቲ ብዙሕ ሕቶታት ሓንቲ ናብ ሓኪም ስኒ ዝኸትካሉ ናይ መወዳእታ እዋን መዓስ እያ
እያ ትብል ነይራ ጸጋመይቲ ኢዱ ከም ልማዳ ብጭሕሙ ከላ መወዳእታ ደኣ ሎሚያ መለሰ ናይ ቃጫ ዝመስል ፍሽኽታ ስዒቡ ወላ እኳ ብዘይካተን ዝበለኒ ምምሕልላፍ ተወሳኺ ሕቶ ክሓቶ ዘይምልከተንን ብሕጊ ስርሐ ኣዝዩ ክልኩልን እንተኾነ ስምዒተይ ተቆጻጺረ ክዓትብ ኣይከኣልኩን ከመይ ማለትካ እዩ ብምባል ትርር ኢላ ሕቶ ኣስዓብኩሉ ቅድሚ ሕጂ እኳ እያ ትብለካ ዘላ መልሲ ከይተጸበኹ ከነጽረሉ ፈተንኩ ምክርኻርና ዘጠራጠራ ሓላፊተይ እናሓንሳብ ናባይ እናሓንሳብ ከዓ ናብቲ መንእሰይ ዓይንታና ለኣኸት እንታይ ኢኹም ትባሃሉ ዘለኹም ትብለና ዘላ መሰለት ትኩር ኢላ ዓይንታ ናባይ ድሕሪ ምስዳዳ ስራሕ ክባግበሪ ብዘምስላ ጠማምታንቲ ዘይትገንሓኒ ምናልባት ስራሕ የምረሳዕኩ መስለኒ እተን ዝበለኒ እሪ ቁጽር ኣቢለ ከምታ ዝነበረኣ ነገርክዋ በተመሳሳሊ ንሳውን ከምተን ደጊመ ዝሓተትክዎ ክሓቶ ተወኪሳትኒ እንታይ ኢሉ ክምልሰለዩ ሕጅኸ ገና ኣብ ስግኣት ከለኹ ኣንተ ሓፍተይ ኣበይ ኣርኪብናሉ ኢና እሞ እንዳስንንገለን ክንከይድካ ርእሰይ ከም ሳሃሮምኩ ድንዝዝ እናበለኒ ኣብታ ሰዓት ኣብ ኣፈይ ዝረኸብክዎን ቃላት ደርበኹሉ ከመይ ማለትካ እዩ እንታይ ማለት ደሊኽሉ ደኣ ነዚ ኤርትራዊት ኣይኮንክን ዲኺ ብማንነተይ ዝተጠራጠረ መሲሉኒ ወታእታ እናበልኩ ኤርትራውነተይ ያረጋገጽኩሉ እሞ እንታይ መብርሂ ደሊኽሉ ደኣ ነዚ ብስደትን ከርተትን ህይወትና ነውሕሰሉ ኩነታትን ዕድልን ዘይብልናስ ሕማማስናትና ክንከታተል ናብ ሓኪም ስኒ ንኸደሉ ዕድል ካበይ ረኺብናዮ በዛ መራር ሓቂ ዝሓዘለት መልሱ ልበይን ኣንፈት ጉዳየን ብሓንሳብ ጠፋኣኒ ኣብ ቋሕሰም ዘይመልእ ግዜ መንፈሰይ ቃዘነ ኣብ ሕልናይ ተስፋ ምቑራጽ ተሰማዓኒ ካብ ዓይንተይ ንብዓት ፈሰሰ ኩነታተይ ዝተዓዘበት ሓላፊተይ እንታይ ከም ዝተፈጥረ ክነግራ ከተገድደኒ ኣይደለየትን ብህድኣት ክትጽበየኒ መሪጻ ሄኖክ ሓቁ እዩ ናብ ሓኪም ስኒ ከኺዶ ዝኽእል ዕድልን ግዜን ኣይረኸበን ኣነ እውን ዕድል ኣይረኸብኩን ከምቲ ዝተሓተትናዮ መዓልታዊ ንቡር ህይወት ናይ ደቂ ሰባት ክንነብር ዕድል ኣይረኸብናን ህይወትና ተመሳሳልነቱ ናይ ሓንቲ ሳንቲም ክልተ ገጻት እዩ ሎሚ እዚ ክንዮ ዕድሚኡ መከራን ከርተትን ጸገበ ንኡስ ሃንደበት ምስ ሓቀኛ ምስለይ ኣራኺቡኒ ኣሎ ሄኖክ ማለት እዚ ገሌናን ገሌኹምን ትማልን ቅድሚ ትማልን እንብሎ 2001 ዓመተ ምህረት ተወሊዱ ኤርትራዊ ኮይኑ ምፍጣሩ ግና እንሆ ከዓንበበን ዕድመ ንእስነቱ ንእሽተይ ኮይኑ ከሓለፎን ብመከራን ከርተትን ኣብሲሉ ኣሕሪርዎ ኣሎ ዘይከምቲ ኣነ ብስንፍና ዘርባዕባዕ ዝበልክዎ ሄኖክ ግና ተንሲኡ ክእብደንን ከተባብዓንን መሪጹ ነታ ኣተሓፍተይ ኢሉ ሰጊርዋ ጸንሐ ስመይ ጠቒሱ መመሊሱ ኣተባብዓኒ ንሄኖክ ብውሕዱ ብ10 ዓመታት ይዓብየ ኣብኡ ዝረኣኽዎ ትብዓት ተመክሮ ህይወትን ብስለትን ግና ኣዝዩ ካባይ ይዓቢ ሄኖክ ኣብቲ ኣረጊት ከተማ ገበርቲ ሰናይ ኣብ ዝፈቐድሉ ገዛ ልዕሊ 2 ዓመት ተቐሚጡን ይቕመጥ ኣሎን ኣብቲ ዘራኸበና ኣጋጣሚ ሓካይም ስኒ ብወለንታን ነፃን መንበሪ ፍቓድ ንዘይብሎምን ዘይተዋህቦምን ብነፃ ናይ ኣስናንን ኮራርምትን ጥርዓን ዘለዎም ስደተኛታት ክሕግዙ ኣብ ዝመደብዎ ዕዮ ክትርጉሜ ኸይደ ክሕግዞ ዘይኮነስ ሄኖክ ክሕግዘኒ ዝመፀ እዩ ዝመስል ነይሩ ዘራኸበና ጉዳይ ድሕሪ ምውዳእና ቦርሳይን ቦርሱኡን ብሓንሳብ ኣልዒሉ መሪሑኒ ካብታ ኣውቶቡስ ወረደ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان እዚ ወትሮ ሐሙስ ተፈላለየ ትሕዝቶታት ሒዙ ዝቐርብ መደብኩም መደብ መንእሰያት እዩ መደብኩም መደብ መንእሰያት ዜናታት መንእሰያት ታሪኽ ኣብነታውያን መንእሰያት ከምኡን ምኽሪ መዛኑን ካልኦትን ዝእንግድ ብተሳትፎኹም እናምሃርኩም ትመሃሩሉ መደብኩም እዩ ደውሉልና ጸሓፉልና ከም መንእሰያት ኣብ ማሕበራዊ ናብራናን ኩነታትና ሃገርናን ንባሃሃል ንመሃሃር ከምኡን ንመሃር ኣድራሻና radio@gmail.com ወይ ድማ ብቁጽ ቴሌፎንና 0049 71 61
50 77 624 ከምኡውን ብናይ ፌስቡክ ኣድራሻይ ኣኽቢር ጓል ሃገረሰብ ብምባል ክትልእኩልና ትኽእሉ። ቀፂሉ ዝቐርብ እቲ ካብ መንእስያት ንመንእስያት ዝኾነ ምኽሪ መዛኒኡ ምሳና ክትጸንሑ ብኽብሪ ንዕድም። ምኽሪ መዘና እዚ መደብ እዚ ኣብ መዓልታዊ ህይወት መንእስያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። ሰላም ዝኸበርኩም ኣዳለውቲ መደብ ምኽሪ መዛኑ። ናይ ብርዒ ስመይ ዋይቲ ይበሃል። ዝነብረሉ ዓዲ ኣንጎላ እዩ። ቅድሚ 6 ዓመት ናይ ንእስነት ኣፍቃሪተይ ኣብ ኤርትራ ገዲፈ ናብ ዘለኹ ዓዳእቲ ድሕሪ ምእታወይ ድሕሪ 3 ዓመት ኣፍቃሪተይ ገንዘብ ከፊለ ናብ ዓዲ እንግሊዝ ከም ትኸይድ ገበርኩ። ክንራኸብ ዝነበረና ተስፋ ኣዝዩ ልዑል ነይሩ። እንሆ ድማ ኣፍቃሪተይ መሬት ኤውሮጳ ካብ ተኣቱ ክሳዕ ሎሚ ባህረርታ ናፍቆትን ትጽበየኒ። ኣብ ዝሓለፈ ዓመት ኣፍቃሪተይ ክትኣምኖን ክትጻወሮን ዘይትኽእል ጌጋ ተጋጌ ኣለኹ። ኣነ ጌጋይ ረዒመ እንኹ ድሮ ኣቦ ሓንቲ ቆልዓ ኮይነ ኣለኹ። ወላ እኳ ከይሓሰብኩ ናይ ጌጋ መዓልቲ ይኹን እምበር ኣብ ልዕሊ ዛህፃን ናይ ኣቦ ስምዒት ሓዲሩን ኣሎ። ፈጺመ ክፍለያ ዓቕሚ የብለይን። ኣብ ርእሲኡ እውን ምስ ኣደጓለይ ደሓን ዝኾነ ዝምድና እዩ ዘለና። እቲ ኮይኑ እቲ ግና ናይ ዓመታት ኣፍቃሪተይ ልባ ከም ዝሰብራ እኳ ይፈልጥ እንትኾንኩ እቲ ዘሎ ሓቂ ከፍልጣ ግዴታይን ሓላፍነተይን ስለ ዝኾነ ከመይ ገይረ ከም ዝነግራ ሓርቢቱን ኣሎ። ክቡራት መንእስያት መዛኖይ ብጌጋይ ንፍርዲ ኣሕሊፍኩም ከይሃብኩም ወርቃዊ ምኽርኹም ክትልግሱለይ ብትሕትና ይምሕፀነኩም። የቐኒለይ ዋይቲ ካብ ኣንጎላ። ምኽሪ መዘና። እዚ መደብ እዚ ኣብ መዓልታዊ ህይወት መንእስያት ዘጋጥሙ ኩሉ መዳያዊ ብድሆታት ምኽሪ ዝልግስ መደብ እዩ። ምኽሪ መዘና። ዝኸበርኩም ተኸታተልቲ መደብ መንእስያት ምሳና ስለ ዝጸናሕኩም ኣዚና እናመስገና ንሎሚ ዝበልናዮ መደባት ከም ዝተኸታተልኩም እዩ ነይሩ። ኣብ መደብና ንዝህልወኩም ሕቶ ይኹን ርእቶ ብኣድራሻና radioerrena@gmail.com ወይ ድማ ብቁጽ ቴሌፎንና 0049 71 61 50 77 624 ክትውከሱና ብትሕትና ንሓተኩም። ዝመጽእ ሐሙስ ብዝተፈለየ ትሕዝቶ ኣብ ተመሳሳሊ ሰዓት ክሳብ ንራኸብ ምስ ተረፉ መደባት ሬድዮ ኤረና ንሓድገኩም። ሰናይ ቀነ። إذاعة إرنا الدولية صوت أريتري مستقل. ሬድዮ ኤረና ናጻ ድምፂ ኤርትራውያን